ሕጉሳት ኢና። ክንደይ ኣለኹም ተሓጎስኩም? ብፍላይ ሎም መዓልቲ ከዓኒ ብናይ ሃገርና ትንሳኤ እዩ። ስለዚ ንሕናስ ክልተ ትንሳኤ ኢና ነብዕል ማለት እዩ። ክርስቶስ ተንሲኡ፣ ኩሉ ግዜ ተንሲኡ። እንታይ ኢሎም ይዛረቡ ነይሮም? ክርስቶስ ምስ ተንስአ እንታይ እታ ቀንዲ ቃል ዝዛረብዋ ነበሩ? መን ኣሎ ክነግረኒ ዝኽእል? ክርስቶስ ተንስአ እሙታን። ንሱስ እቲ ኣብቲ ቤተክርስትያን ዝወሃብ ዝበሃል እዩ። እንታይ ይበሃል? ሰላም ክበሃል ከሎ። የሱስ ጎይታ እዩ። ሰላም ንኣኹም ምስ በሎም፣ ሰላም ንኣኹም ምስ በሎም፣ ደሓር እቲ ናይ ቤተክርስትያን ክኸውን ከሎ ሽዑ ጎይታ ክመጽእ ከዓኒ ይጽበዩ ስለ ማራናታ እናበሉ ከዓኒ ንጎይታና የሱስ ክርስቶስ ይጽበዩ ነይሮም። ስለዚ ሎም መዓልቲ ንሕና ዕድለኛታት ኢና፣ ክልተ ነብዕል። በዓል ጥራሕ ኮይኑ ከይተርፍ ግና ክንጥንቀቕ ኣለና። እንታይ ደኣ ክርስቶስ ከም ዝተንስአ ልብና ክሕጎስ፣ ንዲያብሎስ ከም ዝኣሰረልና፣ ንዲያብሎስ ብሓቂ ከም ዝሰዓሮ፣ ንሕና ኸዓ ዓወተኛታት ምዃንና ክንፈልጥ ዝግባኣና እዩ። እግዚኣብሔር ኣምላኽ ዝተመስገነ ይኹን። ትንሳኤ ትንሳኤ ሙታን ኣሰሮ ንሰይጣን ምስ በሉ እቲ ካህን እንታይ ኢላ እታ ሰበይቲ? እንቋዕ ገበሮ። ንሕና ኸዓ እንቋዕ ገበሮ ኢና ንብል፣ እንቋዕ ኣሰረልና። ብፍትወትናን ብስጋናን ግና ተፈቲንና ንወድቕ። ዲያብሎስ ኣብ ኩሉ ይኮነን፣ ግና ኸ እቲ መንፈስ ናይ ዲያብሎስ ኣብ ልቢ ሰብ ስለ ዘሎ የስሕተና ማለት እዩ፣ ንፍተን ማለት እዩ። ካብ ውሽጥና ተደኺሉ ሃዋርያ ያዕቆብ ዝተዛረቦ። ስለዚ እግዚኣብሔር ኣምላኽ እተመስገነ ይኹን። ስለዛ መዓልቲ እዚኣ ኩላና ሓፍ ንበል ስለ ጸሎት። ሎሚ መዓልቲ ዶክተር ምስጉን እዩ ክምህረና። ስለዚ ዶክተር ምስጉን ኣብዛ ቅድሚት ተመጺኻ ዝበለጸ። እሺ፣ ስለ ጸሎት ርእስና ንበል። ንቅዱስ ዝኾንካ እግዚኣብሔር ኣምላኽ ስለዛ መዓልቲ እዚኣ ነመስግነካ ኣለና። ስለቲ እግዚኣብሔር ኣምላኽ ናይ ክርስትያን እምነት፣ እምነቱ እግዚኣብሔር ኣምላኽ ክርስቶስ ካብ ሙታን ከም ዝተንስአ፣ እዚ ዘይኮነ እንተዝኸውንሲ ብሓቀልዋ እግዚኣብሔር ኣምላኽ ሓሰውቲ መማህራን ሓሶት እምነት ምኾነ ነይሩ። ግናኸ ህያውኻ በዚ እዋን እዚ ስለዚ ነመስግነካ ኣለና። ከመይ ጌርካ ትፈልጥ ህያው ከም ዝኾነ? እንታይ በለ እቲ ዘማራይ? ምሳይ ዘውር፣ ምሳይ ብሓቂ ጸሎተይ ይሰምዓኒ ይምልሸለይ ስለ ዝበለ፣ ብሓቀልዋ እግዚኣብሔር ኣምላኽ ሎሚ ከኣ ምሳና ስለ ዘለኻ፣ ጎይታና ስለ ዝኾንካ፣ ኣምላኽና ስለ ዝኾንካ እግዚኣብሔር ኣምላኸይ የመስግነካ ኣለኹ። ብሓቀልዋ ኣምላኽ ሰላም ስለ ዝሃብካና፣ እቶም ኣብቲ ግዜ ክርስቶስ ዝተወልደሉ ዝዝምሩ ዝነበሩ መላእኽቲ ሰላም ኣብ ምድሪ ዝበሉ፣ ክርስቶስ ከኣ ብሓቂ ነቲ ጸላኢና ዘዕገርግረና፣ ቅሳነትን ሰላምን ዝኸልኣና ዲያብሎስ ስለ ዝኣሰረና፣ ንሕና ኸዓ ዓወተኛታት ስለ ዝኾንና ብሓቂ ነመስግነካ ኣለና። ስለዚ በዛ መዓልቲ እዚኣ ነፍሲ ወከፍና ባርኸና ጎይታ። ኣብ ኩሉ ኣብ ሙሉእ ዓለምና ከብዕልዎ ከለዉ ጎይታ በዓል ጥራሕ ኮይኑ ከይተርፍ፣ ግናኸ ናይ ሓቂ ክርስቶስ ተመክሮኣዊ ዘለዎ ብተመክሮ ክፈልጡኻ፣ ናይ ሓቂ ጎይታ ምሳኻ ርክብ ክገብሩ ንልምነካ ኣለና። በዛ እዋን እዚኣ ኸዓ ነፍሲ ወከፍና ባርኸና። ስለ ኩሉ እተገብረ እናመስገና ነዞም ናይ ኣምልኾ ዝመርሑና ኣሕዋትና ክትባርኽ ልምን ብስም የሱስ ክርስቶስ ኣሜን። እሺ፣ ቅድሚ ናብቲ ኣምልኾን